ዩኒቨርሲቲ ኣትዮም እዚ ኩሉ ገንዘብ እንዳኸፈሉ፣ እዚ ኩሉ ግዜ ኣጥፊኦም፣ 6፣ 7፣ 8 ዓመት እንድሕር ኣጥፊእኻ፣ ዕዳኻ ዕፅፊ ትኸውን። ሕጂ ኸዓ እዛ ኣውራ ሕጂ ተዛርበና ዘላ፣ እንድሕር ብልክዕ ተምሃሮ ፕላን ገይሮም፣ ከይከፈሉ ድወፁ ኣለዉ ካብ ዩኒቨርሲቲ። ከመይ? እቲ ስኮለርሺፕ ይረኽቡ ኣሎ፣ ድሓር ክዛረበሉ እየ። ግን ሳንቲም ከይከፈሉ ድምረቑ ተምሃሮ ኣለዉ። ዕፅፊ፣ 10 ዕፅፊ ከፊሎም ከዓ ተመረቑ ኣለዉ። ሰኣን ምፍላጦም ፕላን ስለ ዘይገበሩ። ሕጂ ነዚ ካብ መጀመርታ እንድሕር ፕላን ገይሮም ሞ ታይም ማኔጅመንት ትብሎ ብዙሕ ብዙሕ ክልወጥ ይኽእል እዩ። እቲ ዘፍርሕ ገንዘብ፣ ብዙሕ ኣይፍርሕን እዩ። እንተዘይ ክኢልካሉ ማለት እዩ። ሕጂ እንታይ ኣነ ሓሲበ ኣለኹ፣ ምስዚ ዘረባና መታን ክኸይድ ኣብ ሰለስተ ግሩፕ፣ ክመቕሎም ሓሲበ ኣለኹ። እዚኦም ግሩፕ ክዛረበሎም ዘለኹ ቀዳማይ፣ እቶም፣ ኣብ ካልኣይ ደረጃ ዘለዎ ማለት እዩ። ሕጂ ታሽዓይ ክፍሊ፣ 10ይ፣ 11፣ 12 ዘለዎ ማለት እዩ። እዚኦም ሓደ ናቶም ጸገም ኣለዎ። እሺ። ናቶም ኣድቫንቴጅ ኣለዎም። ካልኣይ ድማ እዚ ኩሉ ሃይ ስኩል ወዲኦም ነፊዖም ኮሌጅ ኣትዮም ኣብኡ ደለዉ። ንዖም ከዓ ናቶም ኣድቫንቴጅ ኣለዎም፣ ናቶም ጸገም ኣለዎም። እሶም ከ እንታይ ክገብሩ ኣለዎም? ሳልሳይ ግሩፕ ድማ፣ ወይ ኣብ መንጎ ገዲፎሞ ኮሌጅ፣ ወይ ዓዲ ቀይሮም፣ ወይ ካብ ዓዲ መጺኦም፣ ግን እቲ ኣጋጣሚታት ዘይረኸቡ፣ ንዓኣቶም ከ እንታይ ክገብሩ ኣለዎም? ኢለ ናይ ሰለስቲኦም ግሩፕ እንታይ ጽቡቕ ዘለዎም ኣብቲ ግዜ እቲ ዘለውዎ፣ እንታይ ዘይፈልጥዎ ነገር ኣሎ፣ እንታይ ክገብሩ ኣለዎም? I think፣ ከምኡ ክገብር፣ ሓሲበ ኣለኹ። ሓቂ ጽቡቕ ትመቓቕላ እያ። ምክንያቱ ወላ ገለ ሰብ ሕጂ ንኣሜሪካ ዝመፁ ዘለዉ ኣሕዋትና ድዩ ናብ ካልእ ዝሰግሩ ዘለዉ፣ ህዝብና ሲ ግዜኡ ተበልዓሉስ ኣሎ። ወላ ዕድመ ደፊእና እውን ምናልባት እቲ ትምህርቲ ዘይረኸብናዮ ብገለ መንገዲ ካብ ገለ ክንጎይ ገለ ኣሎ። ሕጂ ንዕኦም እውን ኣብ ሃይ ስኩል ዘለዉ ክህልዉ ይኽእሉ እዮም። ያ። እዚታት እሶም ሰለስተ ድምቐልካዮም ሲ ኣዝዮም ኣድለይቲ እዮም እሞ ብዛዕባኡ ክንዛረብ ናይ ሓቂ ጽቡቕ፣ ደስ ይብል። ጽቡቕ። እሞ በቶም ናይ ሃይ ስኩል ንጀምር። ካልኣይ ደረጃ ሃይ ስኩል፣ ካብ ታሽዓይ ክፍሊ ጀሚሮም፣ ክሓስቡ ኣለዎም። ኮሌጅ ሲ ኣብ ሓንጎሎም ክኣቱ ኣለዎም። ሕጂ እሱ እንታይ ንብሎ፣ ብዙሓት እዮም ዝምረቑ ዘለዉ። ኣብ ኣሜሪካ፣ ብጣዕሚ፣ ብጣዕሚ ኣብ 2011 79% ጥራይ እዮም ዝምረቑ ነይሮም ሃይ ስኩል። ሕጂ ኣብ 2015 83። እንታይ ማለት እዩ እዚ? ዩኒቨርሲቲ ቦታ እናፀበበ እዩ ዝኸይድ። ሰብ ብዙሕ ዝምረቕ ይወፅእ ኣሎ። ሕጂ እንድሕር ኣብቲ ጽቡቕ ኣካደሚክ ስታይል የብሎም፣ ትደልይዎ ዩኒቨርሲቲ ከይኣትዉ ይኽእሉ እዮም። እቲ ዕድል ሲ እናፀበበ እዩ ዕድል ዝኸይድ። እናፀበበ እዩ ዝኸይድ። ኣብ 2020 እቲ ፕላን 90 ካብ ሚእቲ ክምረቑ ኣለዎም እዩ ትብል። እሞ ዓብዪ እዩ። ብጣዕሚ። ብጣዕሚ ዓብዪ ቁፅሪ እዩ። ዩኒቨርሲቲታት፣ ይመልእ እዩ ዘሎ። ቀሊል ኣይክኸውን እዩ። ዩኒቨርሲቲ ኦፍ ሂውስተን ኣብ 2018 50,000 ተምሃሮ ኣፕላይ ገይሮም። ካብ 50,000 ቦታ የለን፣ 10,000 ጥራይ እዮም ተቐቢልና። ሕጂ ካብቶም ሚእቲስ 20 ጥራይ እዮም ቦታ ዝረኽቡ ዘለዉ። እሞ ዩኒቨርሲቲ ኦፍ ሂውስተን ዓብዪ እዩ፣ 45,000 ተምሃራይ ተምሃራይ ኣለዉ። ሕጂ እቲ እንዳፀበበ እዩ ዝኸይድ ዘሎ። ሕጂ ካብ ታሽዓይ ክቕረብሉ ኣለዎም። መጀመርያ ክገብርዋ ዘለዎም ክቕረቡ ኣለዎም። እሱ ድማ እንድሕር ከምኡ ደይገይሮም፣ ንሶም ድሕሪ ደይፈለጡ መን ምዃኖም፣ ኣብታ ግዜ እቲኣ እታ ነገር እንዳፀበበት እያ ትኸይድ። ኣይመፅን እዩ። ሕጂ ቀልጢፉ ፕላን ገብር ኣለዉ። ሕጂ እንታይ ክመኽሮም ዝደሊ ዘለኹ፣ መጀመርያ ውሽጦም ኣነ መን እየ? እንታይ ክገብር ደልየ ዘለኹ? ኣብዚ ዓለም ንምንታይ እየ መፅየ ዘለኹ? ትብል ሕቶ 10 ንግሆ ንግሆ ይሕተቱ። ንግሆ፣ ንግሆ። ምሸት ኣይኮነ። ዋላ ምሸት። መዓልቲ መዓልቲ። ኣነ ላገጽ እየ ዘሎ። ያ፣ እሳ፣ ሜይቢ መልሲ እኮ ኣብ መገዲ ክኸውን ይኽእል እዩ፣ ኣብ ኮንፈረንስ ክትብል ኢኻ። ወይ ሜይቢ ኣብ ጌም ከማን፣ ኦ፣ ኣነ ከምዚ ክገብር እየ ይመጻካ እዩ። ዋይ ናት ከምዚ ደይገብር? ኣብ ኤኒ ቦታ ክኸውን ይኽእል እዩ። ግን እታ ሕቶ ኩሉ ግዜ ኣብ ሓንጎሎም ኣብ ሓንጎሎም ትሃሉ። እሳ ትሃሉ። እሳ ካብ ታሽዓይ ጀሚሮም መን ምዃኖም። ካልኣይ፣ እሳቶም ብዙሕ ግዜ ናቱ ውሽጡ ሓይሉ ደይፈልጥ ሰብ ብዙሕ ኣሎ። ግን ሰብ ዝሪኤሉ ኣሎ። ሕጂ ነዚኦም ድማ እንታይ ጽቡቕ ናይ ቤት ትምህርቶም ካውንስለርስ እዚኦም ፕሮፌሽናል ስለ ዝኾኑ ክርእዩሎም ይኽእሉ። ክዛርብዎም ኣለዎም። ኣነ ከምዚ ከምዚ እየ፣ ከመይ ይገብር፣ ከምዚ እየ ዝደሊ፣ እንታይ ዓይነት ክላስ ክወስድ። ኣብ 12 ኣይኮነን ዝግበር እዚ። ኣብ ታሽዓይ ክፍሊ እቲ ፕላን ክጅመር ኣለዎ። እንድሕር ደንጉዩ ብዙሕ ነገር ክዕጾ እዩ። ኦ፣ እዚ ደኣ ዓሚኻ ክትገብሮ ነይርካ። ኦ፣ እዚ ደኣ ከምዚ እንዲ ሓሊፍኪ ኢድ ከይመጽእ ካብ መጀመርያ። እዚ ናይ ብሓቂ ክገብርዋ ዝደለዎም ቤት ትምህርቶም ኣለዎም። ከምዚ ንከምዚ ተፈጠሩ ንሱ ስርሖም ንዓኣ ክገብሩ ኣለዎም። መብዛሕትኡ ናትና ህዝቢ ብፍላይ፣ ከምዚ ሓፈር ስለ ዝኾነ ቀልጢፉ ምስ ሰብ ወይ፣ ከምኡ ዓይነት ክስታይ የብልናን። ተደፊኡ ኣነ ሕጂ ኣብዚ ምሳይ ተምሃሮ ዘለዎ ኦፊስ ምጹ፣ ኦፊስ ምጹ ይብሎም። ኣይመጹን እዮም። ሓደ ክልተ ጥራይ እዮም፣ ከምቲ ክስታይ ዝመጹ እምበር ጎቲተ ገለ ከምጽኦም ኣለኒ። እቶም ሓበሻ ማለት ከ? እዋ። እቶም ኣሜሪካውያን ገለ ግን ይመጹ እዮም። ኣሜሪካውያን ንግሆ መጺኦም፣ ምሸት መጺኦም፣ በቃ ሓንሳእ እንድሕር ፈሊጦም ንስኻ ከም ኣድቫይስ ትግደሰሉ። ከም ትገብሮም፣ በቃ ኩሉ ሻዕ ኣለዉ ኦፊስ። ኣይገድፉኻን እዮም። ዋላ ምስ ተመረቑ ከምኡ እዮም። ከምኡ እዮም፣ ኣይተርፉን እዮም። ሕጂ ናትና ብፍላይ ንኣሽቱ ኣብ ካልኣይ ደረጃ ዘለዉ ሃይ ስኩል፣ እሱታት ጸገም ይህልዎም ኣይከዱን እዮም። ናይ ግድን ገብርዋ ዘለዎም። እዚ ዓባይ ነገር እያ። ምክንያቱም ምሳና ብሪጅ ዝገብርዎም ንሶም እዮም። ተምሃራይ ንፉዕ እዩ ይብሉኻ፣ ኦኬ፣ ኩሉ ኤ፣ ኤ፣ ኤ ኣለዎ፣ ግን ምስ ሰብ ይሕወስ ዶ? ፕሮጀክት ይሰርሕ ድዩ? ትሰርሕ ድያ? ቮለንቲር ገይሮም ድዮም? ዓቢ ሕቶ እዩ። ሕጂ ኣብ ካምፓኒስ ነዞም ተምሃሮ ክቆጽራ ከለዋ፣ ኦ፣ ንፉዕ እዩ፣ ግን ምስ ሰብ ኣይራኸብን እዩ። ንሕና ኸኣ ከምኡ ዓይነት ሰብ ኣይንደልን ኢና። ሕጂ ዩኒቨርሲቲታት እውን ከምኡ ኮይነን፣ ትምህርቱ ጥራይ ዘይኮነ ክለብ እውን ክኾነሉ። ምኽንያቱ ኣብ ዩኒቨርሲቲ መጺኦም ነታ ዩኒቨርሲቲ ከጸውዕዋ እውን ደልዮም። ነቲ ተምሃራይ ጥራይ ዘይኮነ ንዓና ነቲ ዩኒቨርሲቲ እውን። ሕጂ ኣብ ሓደ ሮቦቲክስ ክለብ ዝመጸ ተምሃራይ ኣብ ዩኒቨርሲቲ መጺኡ ብኡ ቀጺሉ እንድሕር ሓደ ነገር ፈጢሩ ነታ ዩኒቨርሲቲ እውን ሽም እዩ። ካልእ ነገር ስፖርት፣ ስፖርት ሕጂ ካብቲ ክለብ እዩ። እንድሕር ኣብኡ ንፉዕ ኮይንካ ኣብ ዩኒቨርሲቲ እውን ክተጸውዕ ኢኻ። እቲ ካብቲ ዓቢ ዝኽፈለሉ ብነጻ ትምህርቲ ትመሃረሉ ስፖርት። ሕጂ ከም ሓደ ሪኳየርመንት እዩ ተወሲዱ ኣብ ክለብ ምዃን። መብዛሕቶም ኣይትሪኦምን ኢኻ። ትምህርቶም ገይሮም ገዛ መጹ፣ ካብ ገዛ ትምህርቲ ይኸዱ፣ ኣፍተር ስኩል የለን። ኣብ ቤት ትምህርቲ ጥራይ ክኸውን የብሉን። ኣብ ካልእ እውን ክኸውን ይኽእል እዩ። በብዘለዎም ሎካል ክስታይ፣ ኢንፋክት እንታይ እዩ ጽቡቕ፣ በቲ ውሽጢ ዝነግሮም ዘሎ ነገር፣ እንድሕር ሓኻይም ክኾኑ ዝደልዩ ኣለዎም፣ ኣብ ሆስፒታል ከይዶም ቮለንቲር ይገብሩ፣ እሱ ይገብሩ። እንድሕር ናይ ፓብሊክ ክስታይ፣ ስፒኪንግ ወይ ከምኡታት ድሌት ኣለዎም ኮይኑ ከኣ፣ ዝኾነ ግሩፕ ቱተር ዋላ ይገብሩ። ኣብ ዝኾነ ኮሚኒቲ ከድካ ትሕግዝ፣ ምስቲ ትደልዮ፣ ምስቲ ስራሕ ክትኸይድ፣ ምግባር ዓቢ ነገር እዩ። እዚ ከም ዓቢ ነገር ክሕዝዎም ኣለዎ። ብድሕሪኣ ክነግሮም ዝደሊ፣ ዓባይ ነገር፣ ዋው፣ ኣበይ ደኣኻ ክትመሃር ትደሊ? ልክዕ ከምታ ምስ ዓበኻ እንታይ ክትከውን ኢኻ? እዚኣ ኸዓ ሓንቲ ሕቶ ኣለ። ኣበይ ኢኻ ትመሃር? ኣነ፣ ዋ፣ ቴክሳስ A&M ወይ ድማ ዩኒቨርሲቲ ኦፍ ቴክሳስ። ዋይ ገለ፣ ንምንታይ ናብኡ? በቃ ኣብኡ እዮም ኣዕሩኽተይ ዝኸዱ ዘለዉ። ወይ በቃ ካብ ሂውስተን ክወጽእ ደልየ። ኣሎ ሚስ 18 ኮይነ እየ፣ ሕጂ ካብ ገዛ ክወጽእ እዩ እቲ ናብኡ ደፍኦም። ካልእ እቲ ውሽጢ ክፈልጥዎ ዘለዎም፣ ቅድም እቲ ዝደልይዎ ፕሮግራም ኣለዎ ድዩ እቲ ቤት ትምህርቲ? እምበር ዓርከይ ኣብኡ ከይዱ ኢልካ ምኻድ ኣይከዋጽእን እዩ። ሰሙን ኣይጸንሕን፣ ክምለስ እዩ። ካልኣይ፣ እንታይ ዝበሃል ኣሎ ኣብ ዩኒቨርሲቲ፣ ሪቴንሽን ሬት፣ ክንደይ ኣትዮምሲ ክንደይ ይጸንሑ? ይምረቑ። እሳ ዓባይ ነጥቢ እያ። እንድሕር ኣትዩ ዘይምረቕ ኮይኑ፣ እስኻ እውን ካብኦም ሓደ ክትከውን ኢኻ። ኣቲኻ እውን ኣይትምረቕን ኢኻ ማለት እዩ። ወይ ኣትያ ኣይትምረቕን እያ ማለት እዩ። ንዓ ርእዩ ድኣቱ ሰብ ብዙሕ ኣይመስለንን። ብጣዕሚ ወሳኒ እዩ። እንታይ ኮይኑ እዩ እቲ ቤት ትምህርቲ ሰብ ኣትዩ ዘይምረቕ ዘሎ? ገለ ጸገም ኣለዎም ማለት እዩ። ካልእ ድማ መብዛሕትኦም ሰብ ኣብ 4 ዓመት ይምረቑ ዶ ኣብ 6 ድዮም ዝምረቑ? ስሕተትዎም። እታ ዩኒቨርሲቲ ድሕሪ መብዛሕትኡ ተምሃራይ ኣብ 6 ዓመት እዩ ዝምረቕ ዘሎ፣ መቢ ዝኾነ ነገር ኣይሰርሕን ዘሎ ኣብቲ ቤት ትምህርቲ ማለት እዩ። እቲ ሰብ ግን በቃ እዚኣ ከምዚ እዩ ኢሉ ጥራይ ዝኸይድ ዘሎ እምበር፣ እዚ ውሽጡ ዘሎ ናይቲ ቤት ትምህርቲ ክስታይ ምፍላጥ ዓቢ ነገር እዩ። ምክንያቱም ናይቲ ተምሃራይ ናይ ምዕዋት ፋክተር ኣለዎ። ይምረቑ ኣለዉ፣ ሪሶርስ ኣለዎም ማለት እዩ። ንዓኻ ነቲ ተምሃራይ ናይ ሜክ ሹር ተመሪቕካ ከም ትወፅእ ከምኡ ሪሶርስ ዘለዎ ቤት ትምህርቲ ኣሎ ማለት እዩ። ሕጂ እሱታት ከጽንዕዎ ኣለዎም። ካልእ፣ ኦፍ ኮርስ ፋይናንሻሊ ድማ ክኽፈል። ምክንያቱም ራይስ ዩኒቨርሲቲ ክመሃር ደሊ ኣነ ተዝኽእል፣ ግን ኣብኡ ዝኽፈል ገንዘብ ክቡር እዩ። ዩኒቨርሲቲ ኦፍ ሂውስተን ብጣዕሚ ሪዝናብል፣ ሕሱር ኣይኮነን፣ ግን ናይ ትምህርትኻ ኣድቨርታይዝ ትገብር ከይትህሉ። ካብተን ናይ ቴክሳስ ዩኒቨርሲቲ ኦፍ ሂውስተን ኣሎ። ካልእ ኢንፎርሜሽን ምሕታት፣ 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 ጠጠው ዘይምባል። ብፍላይ እንድሕር የዕሩኽ ኣለዎም ኣብ ኮሌጅ፣ ካብ ብሕጂ ንዕኦም ምዝራብ ብጣዕሚ ኢንፎርሜሽን ወሳኒ እዩ፣ ወሳኒ። ካልእ ድማ በቃ መፂኦም ባዕሎም ምዞር ኣብቲ ዩኒቨርሲቲታት ካብ ምርኣይ። ምኻድ እዩ፣ ምኻድ እዩ። ሕጂ እንድሕር ስታቲስቲክስ ርኢኻዮ፣ መብዛሕትኦም ተምሃሮ ኦንላይን እዮም ሰርች ዝገብሩ ኣበይ ኮሌጅ ከም ዝኸዱ። እሺ። ገሊኦም ካውንስለር ናቶም፣ ገሊኦም በቃ ካብ ኣዕሩኽቶም ተምሃሮ። ወይ ካብኡ ዝወድኡ ንሳቶም ንሱ፣ ጋይድ ቡክ ኣሎ ናይ ኮሌጅ፣ እሱታት ኣሎ፣ ብዙሕ ኣሎ። ንዕኦም ብዙሕ ኢንፎርሜሽን ዝህቦም ኣሎ ኣበይ ክኸዱ ከም ዝደልዩ ውሳኔ እዩ። ሓንቲ ነገር እንተተኻኢሉ እቲ ፊልድ ዝመሃርዎ ኣብ ሃይ ስኩል ኮይኖም ተወሰኑ ጽቡቕ እዩ። እንተዘይደንጎዩ ግድን እዚኣ ዘይኮነሲ ኣትሊስት ኤርያ ብገፊሑ ክፈልጡ፣ ኢንጂነሪንግ ድዩ፣ ኣካውንቲንግ ድዩ፣ ማኔጅመንት ድዩ፣ ብገፊሑ ኣትሊስት እንድሕር ፈሊጦሞ ጸኒሑ የብሎም እዩ። ስቕ ኢሉ ሰብ ብዝበሎ ምእታው ኣየድልዮምን እዩ። ካልኣይ ሜጀር ማለት ስራሕ ማለት ኣይኮነን። እቲ ትመሃሮ ትምህርቲ ብኡ ጥራሕ ክትሰርሕ ማለት ኣይኮነን። እቲ ትመሃሮ ትምህርቲ መዓት ስራሕ ከእትወካ ይኽእል እዩ። ሕጂ እቶም ተምሃሮ ክፈላልይዎ ኣለዎ። እቲ ትምህርቲ ዓይነትን እቲ ኣብ መጨረሻ ዝሰርሖን በበይኑ እዩ። እስኪ ግለጻ። ኣነ ኢንጂነር ክኾን እየ ሓሲበ። ዝሰርሖ ዘለኹ ግን መምህር እየ። መምህርና እዩ ናተይ ስራሕ ሕጂ። እቲ ከምዚ ጌርካ እቲ ሃንድስ ኦን ዝኾነ ነገር ገዲፈዮ ማለት እዩ። ኣነ ሓሳበይ ግን ኣብ ኢንጂነሪንግ ዲዛይን ክገብር፣ ፊልድ ክወፅእ ከምኡ እዩ ነይሩ። ግን ናብ ምምህርና ኣትየ። ናይ ምምህርና ፔዳጎጂ ኣይወሰድኩን። ኖርማሊ ከምኡ እየ ክወስድ ነይሩ። መምህር ንክትከውን ሚኒመም ክራይቴርያ ኣለዎ። ኣይተማሃርኩዎን፣ ግን ትገብሮ ማለት እዩ። እቲ ሕጂ ናይ ግድን ክስንብዱ የብሎምን። ሓደ ነገር ገብሩ ዘለዎም፣ ዋላ ደሓነይ፣ ኣብዚ ከምዚ እዩ ናተይ ድሌት፣ ሜይቢ ከኣ ኢልካ ካልእ ሓንቲ ኮርስ ገለ ካብቲ እንዳሓወስካ ምኻድ ጽቡቅ። ሕጂ ከምኡ ኣብዚ ግዜ ግን ጥራይ ምፍላጡ እኹል እዩ። ኣብ ሃይ ስኩል ኣብ ሃይ ስኩል ከለዉ። ብዙሕ ነገር ኣለዎም። ኣብ ገንዘብ እንድሕር ደፍርሖም ኮይኑ፣ ብዙሕ ኩላህና ንፍርሐሉ። ጽቡቕ ፕላን እንድሕር ገይሮም፣ ብዙሕ ዓይነት ገንዘብ ኣሎ ኣብ ዩኒቨርሲቲ፣ ሰብ ደይፈልጦ። ኣብ ኣርባዕተ ኣሎ፣ ግራንትስ ዝበሃል ኣሎ። ግራንት ማለት እቲ ሰብ፣ እቲ ተማሃራይ፣ ስድርኡ እንድሕር ክኸፍሉ ደይክእሉ ኮይኖም ብነጻ ዝወሃብ ገንዘብ እዩ። እሱ ሕጂ ከምኡ ድህባ ዩኒቨርሲቲታት ሰርች ክትገብር ኣለካ። ኩለን ኣይኮናን ከምኡ ድህባ። እምበር ግራንት ኒድ ቤዝድ፣ ድሌት፣ እንድሕር ካብ ዝኾነ ደሞዝ ንታሕቲ ኮይኑ ሓገዝ ይህቡ። ሓገዝ ብነጻ እዩ እሱ። ካልእ ስኮላርሺፕ ዝበሃል ኣሎ። ብዙሕ ሰብ ሕጂ ስኮላርሺፕ ጥራይ እዩ ዝፈልጣ። ካብዘን ኣርባዕተ እንድሕር ሓቲትካ፣ ግራንት ዝበሃል ኣሎ፣ ስኮላርሺፕ ዝበሃል ኣሎ፣ ወርክ ስተዲ ኤንድ ፌደራል ሎንስ። ብጣዕሚ ተፈለጠ ስኮላርሺፕ እዩ። ስኮላርሺፕ ግን መብዛሕትኡ ግዜ ውድድር ኣለዎ፣ ነጻ ኣይኮነን። ግራንት ውድድር የብሉን። ውድድሩ ካብቲ ደሞዝ ንታሕቲ እንድሕር ኮይንካ፣ ካብቲ ንሶም ድሓስብዎ ስኬል ብነጻ ገንዘብ እዩ። ስኮላርሺፕ ግን ተወዳዲርካ ዝርከብ እዩ። ንፉዕ ክትኮን ኣለካ ንዕኡ ንክትረኽቦ። ንኹሉ ሰብ ኣይወሃብን እዩ። እንድሕር ሕጂ ንፉዕ ተምሃራይ ኮይንካ፣ እንድሕር ስድራኻ ኣጋጣሚ ዘይርኹባት ኮይኖም፣ ክልቲኡ ትረኽቦ ኣለኻ ማለት እዩ። ግራንት ኣለካ፣ እንደገና ስኮላርሺፕ ኣለዎ ማለት እዩ። ደሓር እዚ ክልተ ኣሎ፣ ንሱ ወርክ ስተዲ ዝበሃል ኣሎ። ኣብ ዩኒቨርሲቲ ውሽጢ ይሰርሑ። ይፍቀደሎም እዩ። 20 ሰዓት ክሰርሑ ይፍቀደሎም እዩ። መብዛሕትኦም ተምሃሮ ኣብ ላይብረሪ፣ ኣብ ላብ ወይ ንዓና ይሕግዙና፣ ኣብኡ እውን ገንዘብ ይርከብ እዩ። እዚ ኩሉ ምስ ሰኣንካ ልቓሕ ኣሎ ማለት እዩ። ሕጂ እዚ ኩሉ ሪሰርች ግን የድልዮ እዩ። ኩለን ዩኒቨርሲቲ ኩሉ ኣይህበኻን እዩ። ወይ ኣብ ሓደ ዩኒቨርሲቲ ቀሊል ይኸውን ነቲ ስኮላርሺፕ ትረኽቦ፣ ኣብቲ ሓደ ከቢድ ይኸውን። ሕጂ ኣበይ ኢኻ ትረኽቦ? እዚታት ካብ ብሕጂ ጀሚሮም ከጽንዕዋም ኣሎ። ምኽንያቱ ሓንቲ ዓባይ ነገር ንኩሉ ሰብ ሒዛቶ ዘላ ገንዘብ እያ። ያ፣ ገንዘብ ስለ ዝኾነ፣ ደሓር ኣሎ ደሪእካ፣ እንዳኸበረ እዩ ድኸይድ። ሓደ ግዜ ተምሃራይ እንታይ ኢልኒ፣ እዛ ኮርስ እዚኣ ሳመር ትወሃብ ድያ ኢልኒ። እወ፣ እሞ ኣነ ሳመር ክረምቲ እየ ድወስዳ። ደሓር እሞ ኖ፣ ክረምቲ ደኣ እሞ ቁሩብ ስለ ዝኾነ ክትመልእ እያ። ኣብ እቲ ድመጽእ ዘሎ ሰመስተር ውሰድ ደኣ ኢለዮ። ኖ፣ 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 ኖ ኢልኒ። ድመጽእ ዘሎ ሰመስተር እዚ ክትውስኸ ዋጋ። በብሰመስተር እዩ ዝውስኽ። በብሰመስተር እዩ ዝውስኽ። ሕጂ እንድሕር ኣብ ልቓሕ ኣለኻ፣ እንዳኸበረ፣ እንዳኸበረ ብዙሕ ገንዘብ ዕዳ ክኸውን ማለት እዩ። ስለዚ ኣርባዕቲኡ ፋይናንሻል ኤይድ ኮይኑ፣ ልቓሕ ክኸውን ይኽእል፣ ጠቕላላ ብነጻ ድወሃበካ ክኸውን፣ ስኮላርሺፕ ክኸውን ይኽእል፣ ወርክ ስተዲ ከዓ ክኸውን ይኽእል፣ ወርክ ስተዲ ክኸውን ይኽእል። ወርክ ስተዲ 20 ሰዓት እዩ ኖርማሊ። ተምሃሮ ይጥቀምሉ እዮም። ኣብቲ ናቶም ስራሕ ዓይነት ይሰርሑ፣ ኣብቲ ናቶም ላብ፣ ጽቡቕ እዩ፣ የማዕብሎም እዩ። ኣብ ዩኒቨርሲቲ ውሽጢ እዮም ዝሰርሑ። ብክልቲኡ ክትጥቀም ትኽእል ኢኻ። በቲ እውን ሕጂ ኣብ ላብ እንድሕር ሰሪሕካ፣ በቲ ትመሃሮ ዘለኻ ባዕልኻ፣ ትመሃሮ፣ በቲ ድማ ይጠቅም፣ ብጣዕሚ እዩ ደስ ይብል። ዶክተር መኳንንት ሓወይ፣ ነዚ ክረኽቡ ሰባት ግን ፈተናታት ክሓልፉ ኣለዎም፣ ሓቀይ? መምዘኒ ክኾኖም፣ ሕጂ ናይ ኣሜሪካ ኢና ንዛረብ ዘለና ማለት እየ። እንታይ ዓይነት ፈተናታት እዩ እሞ ዘሎ? እወ፣ ሕጂ ከምቲ ዝበልኩኻ ስኮላርሺፕ ውድድር ኣለዎ። ዋላ ዩኒቨርሲቲ እውን ነቲ ንሶም ዝደለይዎ ዩኒቨርሲቲ እንድሕር ክኣትዉ ደልዮም፣ ነጥቦም ጽቡቕ ክኾን ኣለዎ። ዋላ ኣብቲ ዩኒቨርሲቲ ኣትዮም እውን ነቲ ዝደለይዎ ፕሮግራም እውን ካልእ ውድድር ኣለዎ። ሕጂ ሓደ ሓደ ተምሃሮ ዩኒቨርሲቲ ኦፍ ሂውስተን ተቐቢላትና ይብሉኻ፣ ግን ኣብ ካልእ ሜጀር እዮም ኣይፈለጡ። እቲ ሜጀር ንሶም ደልይዎ ኣውቶማቲካሊ ድኸይድ መሲልዎ። ኣብ ዩኒቨርሲቲ ኦፍ ሂውስተን ናቱ ኣለዎ ስታንዳርድ። ዝተፈላለዩ ኣብኡ ምስ ዲፓርትመንት ኣተኻ ኣሎ። እሺ። ዲፓርትመንትስ ድማ ነናቱ ስታንዳርድስ ኣለዎ። ሕጂ ናብ ዩኒቨርሲቲ ኦፍ ሂውስተን ምእታው ማለት ናብ ኢንጂነሪንግ ምእታው ማለት ኣይኮነን። ምክንያቱም ዩኒቨርሲቲ ኦፍ ሂውስተን እንድሕር 2.5 ኢሉ፣ 2.5 ዘለዎ ኩሉ ክኣቱ እዩ። ግን እቶም ንኢንጂነሪንግ ዝኣትዉ 3.5 ዘለዎም እዮም። እቶም 2.5 ዘለዎም ኣብ ካልእ ፕሮግራም ክኣትዉ ይኽእሉ እዮም። ሕጂ ሓደ ሓደ ተምሃሮ ኣይፈልጥዎን እዮም ንሱታት ከም ዝኸውን። ዩኒቨርሲቲ ተቐቢሎምን እዮም ኣበይ ፕሮግራም፣ ድሓር ካልእ ፕሮግራም ወይ ዘይኮነ ፕሮግራም ይጸንሕ። ኣብዚ ናምበር ኣብቲ ንስኹም ዝበልኩሞ ኣይኮንኩምን። ሕጂ እሱታት ኣለዉ። ሕጂ እተን ነጥቢ ደምፅኦ ዘለኹ ንዚ ኩሉ ነገር ነጥቢ ናይ ፈተና እዩ። ኣብ ናሽናል ኤግዛም ኣለዉ ኣብ ኣሜሪካ፣ ኢቭን ዋላ ኣብ ዓድና እውን ማትሪክ ኣሎ። እቲ ዝሓለፈ ጥራይ እዩ በብ እታ ደልያ ድረኽባ። ከማይ። እዚኦም ናትና ድማ ኣብ ኣሜሪካ ድማ ናቶም ፈተና ኣለዎም። እሱ ብጣዕሚ ወሳኒ እዩ ኣብቲ ነጥቢ። ስታንዳርዳይዝድ ኤግዛም ይብልዎ። እዚኣ ናይ ብሓቂ ክፅዕሩላ ዘለዎም ነገር እያ። ኣብ ግራጁዌት ስኩል ሓደ ነገር ኣብዚ ነቲ ዕላል መታን ክስተ ክገብሮ፣ ካብ ቻይና ድመፁ ኣለዉ። ሓደ ካብቲ ንፍተኑ ፈተና GRE ዝበሃል እዩ። ኦልሞስት ፐርፌክት ስኮር እዮም ደምፁ ካብ ቻይና ድመፁ። እንግሊዝ ከቢድ ናይ እንግሊዝ GRE ከቢድ እዩ። ብጣዕሚ። ግን ናይ GRE ነጥቦም ኢዝ ቶፕ። ኣብ ክላስ ግን እቲ እንግሊሽ ኢዝ ኮምፕሊትሊ ከመይ ገይሩ እዚ ሰብ እዚ ክንድዚ ነጥቢ ምፅኡ? ሕጂ እንታይ ይገብርዎም ኣብኡ ነዚ ተፈጠሩ ንዕኡ ነቲ ፈተና ንክሓልፉ በቃ ከም ስጋ ፕሮግራም ዝገብርዎም መምሃራን ኦር ሓገዝቲ ኣለዉ። ነቲ ፈተና ክሓልፉ የዳልዎም። የዳልውዎም። ልክዕ ከምዚ ፕሮግራም እዚኣ ክትሓልፍ ኣለካ ኢሎም። ኣብ ሃይ ስኩል ድማ ከምኣ ክገብሩ ኣለዎም። ብዚ ምንም ተኣምር እዚኣ ነጥቢ እዚኣ ብገለ ብቱቶሪያል ገይሮም ድዮም ኣብ ክላስ ድዩ ብግሩፕ ኮይኖም ድዮም እዚኣ ፅቡቅ ገይሮም ክሓልፉ ኣለዎም። እንታይ እንተን እዚ ፈተናታት SAT ዘሎ? ዝበሃል ኣሎ ናይ ሃይ SAT ኣሎ? SAT። ኖርማሊ ኢንግሊሽ፣ ማት ገለ ኣለዎ፣ እቲ ሴክሽንስ ኣለዎ። ሞር ፕራክቲስ እንድሕር ገይሮም እንዳቐለለ እዩ ትኸይድ። ግን ኣነ ብዙሕ ግዜ ድሪኦ ክሓቶም ከለኹ ግዜ ስኢና ክንውድኦ ነቲ ፈተና እዮም ድብሉኒ። እንታይ ኮይኑ ከም ዝኾንኩም ግዜ ሕጂ ክቕልጥፍ ኣሎ። ክቕልጥፍ ኣሎ። ከቢድ ኣይኮነን። ጥራይ ኣብ ቀልጢፍካ ምምላስ እዩ። ቀልጢፍካ ምምላስ፣ ቀልጢፉ ሓንጎልካ ኣንቢቡ ክምልስ ክኽእል ኣለዎ እምበር ከቢድ ኣይኮነን። ሕጂ ኣብኡ ንኸምኡ ንክትከውን ግን ሓሙሽተ ሽዱሽተ ግዜ ክትደጋግሞ ኣለካ። ድሓር እዩ እናለመድካዮ ትኸይድ። እናለመድካዮ። ሕጂ ኣለዉ መምሃራን ኣለዉ፣ ሓገዝ ዝህቡ፣ ቱቶሪያልስ ዝህቡ፣ ናብኦም ምኻድ ፅቡቅ እዩ። ኣብ ገሊአን ካምፓኒታት ኣለዋ፣ ንኣሽቱ ካምፓኒ ስርሐን ከምኡ እዩ። ከመይ ጌርካ ከም ትሓልፍ ምምሃር እዩ። ትምህርቲ ምሃብ ኣይኮነን። ኣይ፣ ክልተ ፍልል ኣለዎ። ሓደ ትምህርቲ ዲኻ ትምህሮም ዘለኻ ኣሎ። እሱ ሓደ ከምዚ ዩኒቨርሲቲታት ትገብሮ ማለት እዩ። ካልእ ፕራይቬት ድማ እንታይ እዮም ዝገብሩ? ንዓኺሲ እዚኣስ ከም ትሓልፉ ክገብረኩም እዩ። ፈተና ኣወሳስዳ እዮም ዝምህሩኻ። ኣወሳስዳ ማለት እዩ። ሕጂ ነዚ ግን ብዝኾነ ይኹን እታ ነጥቢ ምውሳድ ፅቡቅ እዩ። ብክልቲኡ እንተኮይኑ ፅቡቅ። ፈሊጥካዮን ተቐሪብካዮን ፅቡቅ። ዝኾነ ኮይኑ ግን እዚኣ ክሓልፉ ኣለዎም። ብድሕሪ እዚኣ ክነግሮም ዝደሊ፣ ምስ መምሃራኖም ርክብ ክህልዎም ኣሎ። ምክንያቱም ዩኒቨርሲቲታት ሕጂ ይሓታ ኣለዋ። ከመይ